يمسين العالم والعالم عالم نعتك زين سبحك نباركك زين تامنك نسلك زين أسبقك كل بركول كيت كني كل لسان أنت وتأملك أمالك توجي أجاس كننا بكم مهارن قدوس ولد كان زي بلا أنتم مسسب تصلي كما زبلوا قدوس قدوس كم سراك سامرا كاب سميك سعدبوب سم كان زل عالم عالم تمسكن يكون سلام لخنتك سلفت عرينتك سلقويتنتك سلنكسنتك سلام ملكوتنتك سيجابير أملخنا نخبرك أنا مسكنك نقلقلك كان جزاك في جميلنا ما نسجدلك ساعات ليتي زبارك لنا نسخا خمو ساعة زوج حتى زي ساعة معتي ما بارك لنا كل نقبرو نبصح أملاخنا نعخا نخبرنا عنا دما موداتنا تصبيق وقز كاميرا يقبرلنا نعا تقرلنا محرتا وردلنا ودشب موداتو انت تصبقي ما موداتا كلنا تصبقلنا نمساتا أكبرتك وعماتك قبر እግዚአብሔር ፌበን ወለት ሃይማኖት ነፍስ ኩሎም ሰማዕታት ኤርትራናይ ነፍሲ ዕረፍቲ ሃበልና ሕዙና ናጸናን ዓልና ብሕማም ዘለዉ ድማ ፈውሰልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ምታ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፋድ ሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ፍትሃዊ ስርግዝና ኣምላክን ምረን ኢየሱስ ክርስቶስ ካኒከ ቀና ሰሪያት ያደምሳሲ አበሳ ወልዱ ለብር ከሳቴ ብርሃን አንቱም አብየ ቀናት ዋዊ ዲያቆናት ብርሃን ሳድጎ ጸናት በበስምክሙ ኩኑ ፍታነውን ጻነ ይረሰነስ ክሏን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ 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 ክርስቶስ ፈስህ ማርያም ለአዳም ፋሲካሁ ወማይደታ ለሔዋን ተይታ ጽመቀበሁ ዛኖ ሙኮነ ለወልድኪ በትንሣኤሁ ወራብሬትኪ ዘትየ ዘይትረከብ ከማሁ መኑ ዘይትክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያኒ ብናሲ ተአምር እች ዝንቱ ቶበናቄር ውዳሴ ህትሚ ፍጽመዚአነ በማይተመ ቅድስት ሥላሴ አርሳ ቃልኪ ወድቀት ከይሴ አለተ ዳዊት ያስተፍስሐኒ ጥቀ ተናምርች ለላዱ አይሁድ ሰሰባ መንገራተ ኪክዱ ያኒሆሙ ሲኦል ወረዱ ናኩተች ማርያም
ونسيبهاك وترسرك ونجها كل أمير ለተአምርኪ ዝንቱ ሰበንሬሁ ለልበ ጠቢባን መላእክት ያረስኦ ምክረ ወለሕፃናት ከስውረ አኩተኪ ማርያም ወሃቢተ ጸጋ በከንቱ እስመ አላልክኒ ሊተ መሬተ ምድር ወምዛይቱ አንሰተ ነዳይ ዋለሎምኪ ጊዜ ድቀቱ ወለልብኪ ማኦ ሰምረቱ ወለኔ ፈቀድኪ ታሰንረቱ ለይጸብዑኒ በተሃይሎ ወግፍይ ካይበ ለገፉኒ ተአምረኪ ታሪ ወለወልድኪ በቀሎይ ለአብዳኮኑ እግዚአብሔር ኢሃኖ ሶበላሌው ፍጥነ ያራያ ኃይሎ ማርያም ምስለ ወልድኪ መዋኢ ከመ ታውድኪ ፍጡነ ርእሰ ጽርፍ ጽናታሂ ቃንቲ ማእከለ ክፉ ወገፋኢ ብእሲ ድቀተ ጸሩ ዘይሬይ ወብፁዕ ካይበ ፍታች ሰማይ ዝውእቱ ቅድሜ ሳይልቺ ወዘተአምር ወበዘተአምረኪ ጊዜ ማርያም ድንግል ምልዕተ ምሕረት ከመተከዝየ እስከ ማእኑ ማእከለ ብካይ ወእንባዚኦ ናዛዚ ጥንተ ወለኪ ናዛዝየ ኦንግሥት ቋየት ብቁን የዜ ሙሴ ነብይ አመህዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ ያቤ ኃይለ ተአምርኪ ንግሥተ ኩሉ አበ ተክለ ደዋህድኪ መስቀሉ ሰራሩ ደዌ ወሞት ቀሪበ ይብሉ ፈሪሆትኪ ማርያም ቀዳሜ ኩሉ ታውቆ ወአፍቅሮትኪ ካይበ መሰረተ ጥበብ ዋጠይቆ ተአምረች ሲብ በቀለመ ዝሮ መሰንኮ ዘተአምረች ዝእት ለዘአብአናፍቆ አፍተዎ መዊት ወሲኦል አጽሐቆ እንተ ረከቡ ካህናተ ሊባ ወሃላ መንክራተ አምላክ ዘርዮ እምሰኪኖን እስከ አይነጠጥችስ ማርያም ርግበ ገሊላ እንዘ ይታምኑ ለተአምርኪ ኃይላ ያፈርሱ ደብረ ወይመሉ ሰግላ ክዛብ ሶበልበ ጥበብ በጥበብ ወይዶ በይምርቱ አብዛ ህማሙ ዘይፈደፍ ብሶ እስራኤል ፍቅርኪ ዘይጸመዶ ተስፋዎ ይረክብ ወይፈጽም መፍቀዶ እከበኒ በከ ማለቴ ከመታ
መዋዕለ ዕረፍታ ማርያም ጴንጤቆስጤ ህብስተ ስብሐትኪ ወፍቅርኪ ስትየ ሴስየኒ ማርያም ለሰማድቺ አሳብ ህብስተ ወሰናይ ጥበብ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወ ጊዮርጊስ ሔዋን ወለመስዋዕትከ ቡርክት ማርያም እትመርራ ልብ አንተን በቀል ወቂም ፍጡነ ረድኤት በብዙህ ጾታ ከመግዝእት ከርቤ በሰማይ በላይ በምድር በታሕታ ጊዮርጊስ በስመ እምከ ወብስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምርፀተ ነፋስ ወአውሎ ለዘይጼዋ ከበተው ጊዮርጊስ ቅረብ ለምህረት ወለተሳይሎ ወቃለ ጽርዓነ መድባ አምላክ ባቤካሎ መልአኮች ትየማ ሰላም ድንግል ብሩክዳንስ ወቡሩክ ፍሬተስጊ ተበስሒ ፍስሕት እግዚአብሔር ምስለኪ ወካዕበ ናሰበቆ ለአምላከ ምሕረት ዘረዳይኮ ለአብርሃም አሜቆት ለነገሥ ዛድሃንኮ ለይስሐቅ ምነ መጥባይ ዘመራይኮ ለያዕቆብ በውስተ መንገድ ወአስተርአይኮ በሪያ ሌሊት በሃባ ቀመን ለሐወል ዛይበይኩ ለዮሴፍ በብሔረ ባይድ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢልማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ዕርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን እወ እግዚኦ አምላክነ ዘሃደፍ ከለነ በውስተ ታቦት ወለዳንኤል ማፋ አናብስ ወለሰስና እምድረ በናት ዘላኮ ለሙሴ ምሳቢ ረድኤት ዘመራይኮም ለህዝብ ከመዓልተ በደመና ወኩሎ ሌሊት ብርሃነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ለአለ ሐዋርያት እንዘ ጉባኤነ እምትውሳድ ቤት
ወረደ ላዕሌየ መንፈስ ቅዱስ ከመ ዘእሳት ወተናገር በነገረ ኩሉ በሐወርት ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩልጆ በኩሉ ሰዓት በአሐዱ ወልድከ ዘወቱ ለከ እምሰ ቅዱስ መንፈስ ስብሐት ወኢዝየኒ ዘልፈኒ ወለዓለመ ዓለም ካይበና ሰበቋ ለንግሥተ ኩልነ ማርያም ምነወሞ ለእጅን መድኃኒነ ኢየሱስ ክርስቶስ ንስእሎን ሐሰስ ናሰበቆን ወድስ ቤተ አምሪ አብዛሃ ለመጸባት ንጉሥ ለትነብሩ ተንስኡ ለታረሙ ማውሱ ማርያም በቃለ ስብሐት ጸውኡ ቁሙ ወአጽምዑ ተአምረ ድንግል ከመ ትስምዑ አትዮ ቅድመ ሰላም ለቅድስት ድንግል ምልዓተ አብ ወእመ በጊዮ ማርያም ፍሬከ መድኃኔ ኩሉ ዓለም ንስግድ ወንግናይ ላቴ ንትበሳ ወንትሐሰይ ባቴ እስመ አምላኬቴ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባ አይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
መሐረነ ክርስቶስ መሐረነ ክርስቶስ መሐረነ እንተ ማርያም
በእንተ ማርያም መሐረነ ክርስቶስ አሊለነ ማርያም ያውተነ ማርያም ሳሊለነ ለለሳቱ ከንቱ ኩሎ ሌተ ብዙ ኃጢአት ዘገበር በእንተ ማርያም ምከይስለነ እግዚኦ እግዚኦ ተከምን እግዚኦ ለኩሎሙ ሕዝበ ክርስቲያን እግዚኦ ነፍሳት ሥጋዊ ማቲገብቶ ነፍሰ አቡነ አንጦንዮስ እግዚኦ ለጳጳሳቲነ መካርዮስ ወሲኖዳ ለሀገሪትነ ኤርትራ መካንነ ደብረ ለዛቲ ሀገር ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእትኡ እንተፀበቐ እሞ መወዳእታ ኩልና ፀብቐልና ዝኩሉ ብዓለምና ንሪኦ ዘሎ ሕማቕ ነገር ድማ ናብ ፅቡቅ ቀይረልና ውግእን ወረ ውግእን ኣርሒቕካ ኣምላኽና ሰላምን ህድኣትን ርግኣትን ለኣኸልና ብሕማም ዘለው ፈውሰልና ብሓዘን ዘለው ፃናናዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓልና ብስጋ ብነፍስታት ርፍትሓልና ፋሕ ዝበሉ ኣክበልና ፀባ መከራን ዘለው መሰሮ ፍጠረሎም ዝወለድና እዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባሪካ ቀዲስካ ናትካ ገርካ ሃበና ኣብ ወፍሬ ዘለው ድሓን የትወልና ኣብ መገሻ ዘለው ድማ ድሓን ምለሰልና ቅንያቱ ቅንያት ትንሳኤ እማ ኣምላኽና ከምቲ ንስኻ ንመስዒርካ ተንሳእኻ ንሕና ድማ ኩሉና ሞ ዘብፅሕ ግብሪ ሓጢኣት ረጊፅና ብመንፈሳዊ ዓወት ክንትንስእ ካብ ምውት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ክንሰጋገር ሓይሊ ሃበና ነብሳታ ግብርቲ ከዋይማቲከ ወለተ ሃይማኖት ፌበን ገብረ እግዚኣብሔር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃልበ ሃበና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን በደለዎም ካብ ዝሓደግና ኣሎም በደልና ንዕምሳና ንድግልና ካብ ክፉ ድሕነትና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኹ ብሽጋ ክውን ድንግል ኢኻ ደእግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኸም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምነልና ኣሜን ተሰሃልከ እዚኦ ምድረከ ሃሌ ሃሌሉያ
ومطمعتك من ينهال
ሰላም ለእለ አመነ
ويزعلنا يا سري ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ አንዘነግ መስዋዕት ዘሰርክ ዘነገሮሙ እግዚእነ አምላክ ረመዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳይል ወምሕረቱ የሐሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ኢይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቅረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዘጠምቀ ኣብ ቀይዲ መስቀል ዘተክለ ኦ ጎይታ ይቅረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ጻዕዳይ ካብ ሙታን ተመሊሱ ሰብ ምስጋና ናብ ሰማይ ዝዓረገ ኣብ ዮሐና ቦስ ዝተቐመጠ ንሕያዋንን ንሙታንን ክበርድ ከም ብዓርሽ ክመጽእ እዩ። ኦ ጎይታ ይቅረ በለና። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም ኣሜን ኣሜን። ይኹን ይኹነልና ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ኩልንትናና ነምልኸካ ኣለና። ونخلط بحياة زغن كاغويتا نينغو مزغانا نوفيل كالنا بحر زمرات نينس فتاريا زغن كاملاخ كنو فتار عالم كاباب انتولد كان مسكن كالنا قدسان زعرب نايبغط غاليخا نسخاب زي قر مزغانا بحر سرايت ملاخ تنت مسكنيخا بإز زيت فتركا حبوعات فتركا نسحون قدسن زيت مرمريخا ናይ ምስጋና ስውር ጥበብ ነገር ካና መመሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግንለዉ። ኦ አምላክ ብርሃን ሕይወት ዝበጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብዛብተን መምህር ቅዱሳንን መሰረት ዓለምን ዝኾንካ ጸሎን ጸሃን ትቕበል ወልዲ ዋህድ ንዓኻ ነመስግን ኣለና። ቀዳማይ በኹርና ያብቃነ ዞም ንጽዋዕካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻኸ ኦ ነብሩ ዘይብሉ ንጽሓቦ ጻጽየን ቁንቁንየን ዘየባላሽው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ እትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ሓላውና ብርሃን ኢኻ ነታ ኣባና ዝነበረ መዝገብ ጽልመት ታሪክካ ፍቐደ ብኸብራኻልና ካብ መዓሙ ጸልማት ናብ ብርሃን ኣውፀኸና ካብ ሞት ሃዲንካ ሕይወት ሃብካና ካብ ባርነት ሓር ኣውፀኸና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እውን እናዘዝካና ኦ ኣምላኽ ባልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራቅ ቅዱሳዕ ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። ንስኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና እዚ ሳልሳ ግዜ ካብና ንቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ በርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ
መናፍስ ዘምጽኦ ማሕስም ኣባላት ካዋና ዘደኻ ካብ ጥፋት ወደብ ሕይወት ዝኾንካና ንስኻኸ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጊም የጎይ ዝኾንካና ንስኻኸ ነቶም ባሕሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ፀጋኻ እትሐውን ነቶም ኣብ ፅር ማእሰር ዘለኹ ኣብ ምሳቶም እትነብር ካብ ማእሰርቲ መዝፈታኻና ንመሳኺንን ዝበኺን ዝናዝዞም ነቶም ፃመው ድማ ብመስቀል ዝብጆም ነቶም ተወከልና ኩሉ መዓት ካባና ዝመልስን ዘርቅን ንስኻኻ ኣብ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማህደር ሂወት ምንትኸ ንዕርብ ብኣኻ ኣሜንና ፍቓድካ እናግበርና ብትእዛዝካ ከም እንመላለስ ግበረና ወጎይታ ንኩሉና እሽትን ዓበይትን መማሓደርን ንህዝብን ንጓሳን መጓስን ብመረትካ ሓሉ ወጎይታናን ኣምላኽናን ብርኽ መንግስትናትካ እሞ ንኩልና ኣምላኽና ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም ولا تولد زيالك العالم علم زእግዚአብሔር ይሃሉ ምስለ ኩልከ ሰብሖ ለአምላክ አጽንኦ ሄሌና ልብከ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ሂወት ዝመረ ዘይሓልፍ ሓጎስ ዝህብ ካብ ማዕቀብ ፃልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ እናእመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነብሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድምህናኻ ዝምርምር ከይለመና ዘልየልና ፈሊጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰማዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና
እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጺ ብሕማም ተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሰዓብ ልቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዘህላው እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ካብና ንቅርብና ናባኻ ንቅርብ ኣሎና ዘይልወጥ ናትካ እምነት ኣብካና ብኡኻ ማእሰርቲ ሞት ከንስዕር ግበርካና ካብ ሰብ መራሕቲ ኮነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላእ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ክንካ ድማ ኣረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዓወት ሃበና ካብ ምትላት ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላድማ ክስማዕ ንመበለታት ፀናንቕ ዘታማትካ ትቐበል ብሓጢኣት ንረስ ምረትካ አንጽህ ንዓያሻ ኣለብም ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር የሃሎ ምስለክሙ አእኮተዎ ለአምላክነ ንድሓን ነብስናን ዝኾንካን ዘይትልወጥና ኻና መሰረት ጥበባትን ዓቃበ ኣልባብናን ዓይልብናና ዘብራኻልና ጸልማት ሕልና ርሒካብናትካ እምሮ ዝኸለልካና ንስኻኻ ነትን ጥፋት ተወፈ ናይ ሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወድኾን ተበጀኻዮ ኦ ጎይታ ምእንቲ ዝንሕና ባረትካ ነመስግነካ ኣሎና ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማልየት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ባኮቴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፅኣና
ወድኻ ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትከን ውድሰካ ኣሎና ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሰታ ዝርኢ ጭኖ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረዶሞ ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ጥሙያት ዝሓልን ግፍዓት ዝብቀለሎም ዓርቅም መናን ጻድቃን ዝምስክረሎም ንንፅሓን ማደርዮም ብፅድቂ ንዝፅውዕዎ ሰማይ ንመበለት ከዳን ዘኽተማ ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸረ ቤተክርስትያን ቁን ምራዝብ ወጎይታ ከዕረፍና ኩሉ ሰዓና ኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻ ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ፅንዓቱን ዘለካን ዘለኣለም ኣለም በእንቲ ኣከ ወበእ ተፍቁር ወልድከ እግዚእነ ኢየሱስ ዘበቶ ለከ ስብሃት ለዓለመ አለ አሜን ይበሉ መላእክተ ሰማይ በችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባህ ለአምላክ ቅረበለልና አምላክና ጸሎትና መዝሙርና ዕጣንና መስዋዕትና ኩሉና መኻ ንቅርቦ ንዓኻ ንክብሪ ንዓና ድማ ገጽካ መርአይ ይግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅሪ ሰላም አውርደልና ፍቅርን ግሰልና በረኸት አዴና ቅድስት ድንግል ማርያም ክፈለና ነፍሳታ አግብርቲ ከይማቲከ ገብረ እግዚአብሔር ወለተ ሃይማኖት ፌበን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃይለትን ጌራና ለማበልና ንሕና ዝበደልና በደሎም ከም ዝዓደግናሉ በደልና ናብሳና እንደገልና ኣብ ኩሉ እኳ ድሕነና እምበር ኣብ ፈተና ኣይተግበና መንግስትን ሓይልን ክብርን ንዘላለም ናትካ እሞ ኣሜን أوزتي مارا بناي كل زبرين مرا سلام لك لخو ناقي دنجليخي بسكاخو دنجليخي أتيك زابيت سواد بيتا سراوي سلام لك لخو تلي خبن سبرتيخي بركة مروخي ومدة سجا زابير مساقي وفس دسبرتي حاتياتنا حاتياتنا نفور ودخي يسوس كريستوس من تانا محرد لمن لنا آمين Tsawenen kontene Tsawene konkene Let's live Let's do it to Sawan
ተግባረ ፈሳይነ ወተሐሰይነ ኩሉ መዋእል ወተፈሳይነ ያንተ መዋእል ዘአይመምከነ ወህየንተ ተረና ለች ስለ አብ ወወልድ ወመንፈስ ቅዱስ አሰየ በኩሉ ኮነኔ ካቦ ለንጉሥ እግዚኦ ኩነኔ ካቦ ለንጉሥ
ስብሐት ስብሐቲሁ ኩሎ ለይኩን ወመንፈስ ቅዱስ ወላ ዓለመ ላይኩን
ሆሃተ ብርት በናስር ተዘሃጺን መናስር ተዘሃጺን لا ወወልድ ወመንፈስ ቅዱስ እምበሃድሽ ኩልን ዝእግዚአብሔር አብ ጎይታናን መድሓናን ኢየሱስ ክርስቶስ ንልምናሎና ንውሓት ለይቲ ስለ ዝሓለወና ንመስግኖ ኣለና ካብ ፀልማት ናብ ብርሃን ካብ ጥፋት ናብ ሂወት ካብ ድንቁርና ናብ ፍፁም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ወንኩሉ ትሕዝ ጎይታ ርሩሕ መራሒ መላእክካ ክሕልወና ንህዝብኻ ብሓይሊ መላእክቲ ሓፅር ንልምኖ ኣለና ነዚ ኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወይሕፅር ህዝቦ በሃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ሕና ንትወስደሉና በደሎም ከም ዝሓደግናሎም በደለና ነፍሰና ንሕደገልና ካብ ክፉ ኣድሕነና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሉ ብሕልና ፈድንግል ኢኺ ብስጋኺ ድንግል ኢኺ ኣደ እግዚአብሔር ተባዊት ኮይታ ዘራዊ ሰላም ለክለሉ ንስኺ ካብ ኣንስቲ ትረኽቢ ኢኺ ፍረ ከርስኹ ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስእቲ ደስ ይበልኪ ምክንያትና ሰለልና ናብ ፈቱ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን ኦን ኩሉ ትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦን ኩሉ ትሕዝ ጎይታ ርሩሕ መርሃ መልኣክካ ስደደልና
ከም ቤት ፍቅራኻ የቕረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ፀግኻ ውፅም ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰመይ ዓበይ ስምካ ኢልካ ይቕረበለልና ናይ ትሕደገና ናብ ቅድሜኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣብና ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓን ዘለኣለም ዓለም ይእዝየኒ زدفني ولا أعلم أدهنني أجزيو اسمها أدهنني أجزيو اسمك ስምካ ዘይመውት ሕያው ዘይድቅስ ስጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንከዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ
يسبح ويعيكت هذه لم እግዚአብሔር አምላክነ ኣብ ሰማያት አቡነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን ናይዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከም ዘይሓደልናሎም በደልናን አበሳናን ይክደገልና ካብ ክፉ አድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትራይ ማይ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕሊናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ኣለኹ ንስኺ ከማ ንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ፍልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓደልና ናብ ፍቁር ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ቐባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትና ንዝምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይተና ኣምላኽና እንትርእ ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ምስጋና ብኡ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየን ዘልፈኒ ወለዓለም ዓለም አርአየ ስልጣኖ ላይ ለሞት አርአየ ስልጣኖ ላይ ለሞት ንጉሥ ነንደስ እግዚአ ዲያስ አርአየ ስልጣኖ ላይ ለሞት ዘይስየብህዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላይ ለሞት ይቤሎሙ ኢየሱስ ለአይሁድ አመ ይእዝዎ በይእቲ ሌሊት አርአየ ስልጣኖ ላይ ለሞት ተናገሮሙ ወይቤሎሙ ከመ ሰረቅ
ጻዕድክሙ ተአሐዙኒ በመጥዋዕት አርአየ ስልጣኖ ላይ ለሞት ኦ ትዕግስት ወአርምሞት በፍቅረ ዚአነ በጻ እስረ ለሞት አርአየ ስልጣኖ ላይ ለሞት ወንሕነኒ ንድወር ባለነ ቅድስት ፋሲካ ሐሴት አርአየ ስልጣኖ ላይ ለሞት ገባሬ ሕይወት ክርስቶስ ስልጣኖ ላይ ለሞት አርአየ ስልጣኖ ላይ ለሞት ንጉሠ ነገሥት አጋዕዝት አርአየ ስልጣኖ ላይ ለሞት ዘይሴብሕዎ ሊቃነ መላእክት ይሰግዶቱ ቅድሜሁ በፍርሃት አርአየ ስልጣኖ ላይ ለሞት ይቤሎ ኢየሱስ ለአይሁድ አመ ይዝዎ በይእቲ አርአየ ስልጣኖ ላይ ለሞት ተናገሮ ኢመጻእክሙ ተአሐዙኒ በመጥዋዕት አርአየ ስልጣኖ ላይ ለሞት ኦ ትዕግስት ወአርምሞት በፍቅረ ዚአነ በጽሐ እስከ ሞት አርአየ ስልጣኖ ላይ ለሞት ወንሕነኒ ቅድስት ፋሲካ ሐሴት አርአየ ስልጣኖ ለሞት ገባሬ ሕይወት ክርስቶስ ሃሌሉያ
አርአየ ስልጣኖ ላይ ለሞት ስልጣኖ ላይ ለሞት አራየ ስልጣኖ ላይ ለሞት ንዑስ አራየ ስልጣኖ ላይ ለሞት ዘይሴብሖ ሊቃነ መላእክት ስልጣኖ ላይ ለሞት ይቤሎሙ ኢየሱስ
ስልጣኖ ላዕለ ሞት እተናገሮ
አራየ ስልጣኖ ላይ ለሞት ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ
ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት
ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ሃሌሉያ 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 አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ንጉሠ ነገሥት እግዚአ አጋእዝት አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ሞት ይንገሎሙ ኢየሱስ ለአይሁድ አመ ይእዜዎ በየቲ ሌሊት አርአየ ስልጣኖ ላዕለ ሞት ተናገሮሙ ወይቤሎሙ ከመሰራቂ መጻእክሙ ታዞኒ በመጥባይት አርአየ ስልጣኖ ላዕለ ሞት ትዕግስት
ወአርምሞት በፍቅረ ዚአ ነበጻ እስከ ለሞት አራየ ስልጣኖ ላዕለ ሞት ወንሕነኒ ንግበር በዓለነ ቅድስተ ፋሲካ በሐሴት አራየ ስልጣኖ ላዕለ ሞት ገባሬ ሕይወት ክርስቶስ መዝሙርና መዝሙር መላእክት ተቀበልካ አምላኽና ተቀበለልና እስኻ ትሕጎሰሉ እስኻ ትቕበሎ መዝሙር ግበረልና ነብሳታ ጉርቲካ ማቲከ ገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ሃባኻ ይመስኻ ጸናንዓልና ብሰማያት ትነብር ኣቦና ሃሌሉያ ተሳሃለኒ እግዚኦ ተሳሃለኒ እስመ ድኪያከ ተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ዳዊት ነቢይ እግዚኦ ስብሐት ወውዳሴ ለአምላከ እግዚኦ አይርፍ ነፍሳት አድብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርፍ ነፍሳት አድብርቲከ ወአእማቲከ ኩሎሙ እግዚኦ አይርፍ ነፍሳት አድብርቲከ ወአእማቲከ ኩሎሙ ክርስቶሳውያን ነብሳታ ጉርቲካ ማቲከ ገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ እሞ እስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን
ኦዝት የማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ብሕልናኸ ድንግል ኢኸ ብስጋኹን ድንግል ኢኻ ደእግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሰሪየልና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላቲ ነነፍስ يسمع كل الخير ሃሌሉያ ወስረይላቲ ለነፍስ የስማበት هللويا وسريتي لنفسي يسمع بس كل ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሳት አድብርቲ ከዋይማትከ ክሎም ክርስቶሳውያን እግዚኦ አይርፍ ነፍሳት አግብርቲ እግዚኦ አይርፍ ነፍሳት አድብርቲ ከዋይማትከ ክሎም ክርስቶሳውያን ወለተ ሃይማኖት ገብረ እግዚአብሔር ፌበን ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃባልና ብሓዘን ዘለዉ ኩሎም ድማ ምፅንን ዓፋኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምጣር ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማ ኣሜን ኦዝት የማርያም ብናይ ቅዱስ ገብርኤል መልኣ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰት ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ
ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰክያ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ አስምዓኒ ቃለከ ነፍስ ያሰሰክያከ ስብሃት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሃት ወውዳሴ ለአምላከ ነቢይ ሙሴ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ዋይማት እግዚኦ አይርፍ ነፍሳት አግብርቲከ ዋይማቲከ ክብረ እግዚአብሔር ወለተ ሃይማኖት ፌበን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ምጻእ ብሰማይ ከምኡ ድማ ምድሪ ይኹን ንዕለት መግብና ሃለማ ሃበና ንሕና ንዝበደሉና በደሎም ከምዝሓደግና በደልና ንሰንድግን ካብ ኩሎም ንኽንሕንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ኦ ዘትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ድንግል ኢኺ ሥጋኹን ድንግል ኢኺ ያደ እግዚአብሔር ተባርክ ጐይታ ሰማያዊ ሰላም ለክለኹ ምስድካ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ወካይበ ናሰበኩ ዘኩሎም ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለኖሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንስኦ ሥጋሆሙ በዘባቲ ሰራ ዕለተ በዘኢይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ አመትከ ወለተ ሃይማኖት በእንተ ነፍሰ አመትከ ፌበን ዘለእረፍት ስልጣን በቱ እግዚአብሔር አምላክን ዩ በእንተ ለኖሙ መሃራ
ለነፍሰ ገብርከ ገብረ እግዚአብሔር መሐረይ ለነፍሰ አመትከ ወለተ ሃይማኖት ለነፍሰ አመትከ የበን ኦ ጎይታ እግዚአብሔር ኩሉ ትሕዝ አቦን ጎይተናን አምላኽናን መድን ኦ እግዚአብሔር አምላኽን ኦ ኩሉን ዝሕዝ እግዚአብሔር ምእንቲ ኩሉን ዝሕዝ እግዚአብሔር ኩሉ ትሕዝ እግዚአብሔር አምላኽና ምእንቲ ዝመጡ ቦታትናን ኣዴታትናን ኣሕዋትናን ሓትናን ልምደካ ንማልደካን ኣለና ናብ ልዘብለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ከትብ በታ ንስንሳእ ዝመደብካ ዕለትካ ኣስጎም ብሕብረትከ ተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ አመትከ ወለተ ሃይማኖት በእንተ ነፍሰ አመትከ ፊየበን መሃራ እግዚኦ ለነፍሰ ገብርከ ወልደ እግዚአብሔር መሃራ እግዚኦ ለነፍሰ አመትከ ወለተ ሃይማኖት መሃራ እግዚኦ ለነፍሰ አመትከ ዕገድ ነፍሶም ሓራ ገርካ ብዘይምክልኻልን ብዘይክፍኣትን ዝሃቦም ስግኦም በኣ ከኣበት ዝድለ ግዜ ኣሕቢር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ አመትከ ወለተ ሃይማኖት በእንተ ነፍሰ አመትከ ፊየበን መሃራ እግዚኦ ለነፍሰ ገብርከ ገብረ እግዚአብሔር መሃራ እግዚኦ ለነፍሰ አመትከ ወለተ ሃይማኖት መሃራ እግዚኦ ለነፍሰ አመትከ ፊየበን ታአሲ እሴተ ሰናየ ዘአይንርየ ወእዝነኢ ሰምዐ ውስተ ልበ ሰብእ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ ለሰብኦሙ ፈኑ ህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ
ና ህየ ወመናዝዘ ለሰብኦሙ ፈኑ ለሰብኦሙ ፈኑ ነከ ክብል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂዝ ይእዜኒ ዘልፈኒ ወለዓለመ ዓለም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትሬ ሀሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ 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 ላይሶን እግዚኦ መሐረነ እግዚኦ መሐረነ
እግዚኦ መሃራ ስሉስ ቅዱስ መሃረነ ስሉስ ቅዱስ መሃርከነ ስሉስ ቅዱስ ተሳሃለነ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ተከልስኹን ብሩኽ እዩ ናብ ክርስቶስ ወድኺ ለምነ ሓጢአትና ተሓድየልና ሰንሳም ብዓቢ ሃይለ ስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንስ ለጸሎት እግዚኦ ተሳሃለነ ለኩል ለመን ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣእዛንኩም ብፅሓት እዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸለዮ በእንተ ወንጌል ቅዱስ ስየ ነድሕልዋነ ለሰሚዐ ወንጌል ቅዱስ በከመ ሰማዕነ ከማሁ ርኢነ በሃገረ እግዚአ ኃያላን በሃገረ አምላክነ እግዚአብሔር ሳረራ ለዓለም ከምቲ ሰማዕናዮ ኣብ ከተማ ጎይታ ሰራዊት ኣብታ ከተማ ኣምላኽና ከምኡ ርኢና ኣምላኽ ንዘለዓለም ከጽንዓና እዩ በከመ ሰማይነ ከማሁ ርኢነ በሃገረ እግዚአ ኃያላን በሃገረ አምላክነ እግዚአብሔር ሳረራ ለዓለም ከመ ሰማይነ ከማሁ ርኢነ በሃገረ እግዚአ ኃያላን በሃገረ አምላክ እግዚአብሔር ሳረራ ለዓለም
ከመ ሰማይነ ከማሁ ርኢነ በሀገረ እግዚአ ኃያላን በሀገረ አምላክነ እግዚአብሔር ዛረራ ለዓለመ በሀገረ እግዚአ ኃያላን በሀገረ እግዚአብሔር ሣርራ በከመ ሰማይነ ከማሁ ርኢነ በሀገረ እግዚአ ኃያላን በሀገረ አምላክነ እግዚአብሔር ሣረራ ለዓለም ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ቃልካ ንብረአና ትዝንበብ ቃልካ ንዓና ኢማ ኣምላኽና ንዓና ምዃኑ ፈሊጥና ድማ መንፈስ ክንዓብየሉ መገድኻ ክንሕዘሉ
ናብ ሰማይ ክንጥምተሉ ሓግዘና በረኸታት ዴና ቅድስት ድንግል ማርያም ክፈለና ነብሳታ ግብርቲ ካይማቲከ ገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናፃና ነዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሳና ንሕደገልና መንግስትን ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕልና ክደግል ስጋኹን ስኺኻ ባንስቲ ብርክቲ ፍረከርስኹም ብሩክቲ ኢየሱስ ክርስቶስ ምዳና ምሕረት ነዋ ወንጌል መንግስተ ሰማያት ጽድቆ ዝኣውፈና እፎይክከ ሁየ ዲያቆን መንግስተ ሰማያት ቀሪባላ ምእመንን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 16 ካብ ቁፅሪ 16 ክሳብ 22 ናብ ኣቦይ እኸይድ ኣለኹ እሞ ቁሩብ ግዜ ኣይክትርእንን ኢኹም ከም ብሓድሽ ድማ ቁሩብ ግዜ ክትርእኒ ኢኹም ሽዑ ካብቶም ደቀ መዛሙርቱ ሓያሎ እዚ ናብ ኣቦይ ክኸይድ እየ እሞ ቁሩብ ግዜ ክትርእንን ኢኹም ከም ብሓድሽ ድማ ቁሩብ ግዜ ክትርእኒ ኢኹም ዝበለና ዘሎስ እንታይ ኮን ተባሃሉ ስለዚ ነዚ ዘረባ እዚ ነዚ ዝዛረቦ ዘሎ ኣየስተውዓልናዮን ቁሩብ ግዜ ዝብሎ ዘሎስ እንታይ ኮን እዩ በሉ ኢየሱስ ከዓ ክሓትዎ ከም ዝደለዩ ፈሊጡ በሎም ቁሩብ ግዜ ክትርእኒ ኢኹም ከም ብሓድሽ ድማ ቁሩብ ግዜ ክትርእኒ ኢኹም ስለ ዝበልክኹም ዶ ንሓድሕድኩም ትመራመሩ ኣለኹም ንስኻትኩም ክትበኽዩን ክትሓዝኑን ኢኹም ዓለም ግና ባህ ክብላ እዩ ንስኻትኩም ክትጉህዩ ኢኹም ግናኸ ትጓሂኹም ናብ ሓጎስ ከም ዝልወጥ ብሓቂ እብለኩም ኣለኹ ሰበይቲ ክትወልድ ከላ ግዜኣ ስለ ዝበፅሐት ጉሂ ቆልዓ ምስ ወለደት ግና ሰብ ኣብ ዓለም ስለተወልደ ትሕጐስ ተሓጒሳ ነቲ ፃዕራ ኣይትዝክሮን እያ እምበኣርከ ንስኻትኩም ውን ሎሚ ጓህ ኣለኩም ግናኸ ከም ብሓድሽ ክርእየኩም እየ ልብኹም ውን ክሕጐስ እዩ ሓጐስኩም ድማ ካባኹም ዝወስዶ የልቦን ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ሰቀልዎ ማይከለድከሌ ፈያት ወድወርእዎ ርእሶ በህለት ረድየዝዎ ደቦሁ በድኩናት አመሳልስት ዕለት ሞለ ሞት ትንሣኤ በሰንበት ልዎ ማይገለግል ፈያት ወኮር ወርሶ በህለት ረገዝዎ ገቦሙ በኩናት አመሳልስት ዕለት ሞለ ሞት ገብረ ትንሣኤ በሰንበት ሃሌሉያ ሃሌሉያ ሰቀልዎ ማይከለድከሌ ፈያት ሰቅለክዎ ማይገለልየ ሃሌሉያ ሰቀልዎ ማይከለድከሌ ፈያት
ወኮርዎ ርእሶ በህለት ረገዝዎ ገቦሁ በኲናት አመ ሣልስት ዕለት ሞኦ ለሞት ገብረ ትንሣኤ አልቦቱ ሞት ወሐዘን ወኮርዎ ርእሶ በህለት አልቦቱ ሞት ወሐዘን ረገዝዎ ገቦሁ በኲናት አልቦቱ ሞት ወሐዘን ወሶበ ትበኪ እሙ አንብአ መሪረ አልቦቱ ሞት ወሐዘን ሶበ ይትፌስሑ ጻድቃን በውስተ ገነት አልቦቱ ሞት ወሐዘን ወሶበ ይከፍሎሙ ላጥአን በዕለተ ሰንበት አልቦቱ ሞት ወሐዘን ወሶበ ትወርድ እምሰማይ ጽዮን ስርጉት ከመ መርዓት አልቦቱ ሞት ወሐዘን ዘኢይመውት አልቦቱ ሞት ወሐዘን ወኮርዎ ርእሶ በህለት አልቦቱ ሞት ወሐዘን ረገዝዎ ገቦሁ በኲናት አልቦቱ ሞት ወሐዘን ወሶበ ትበኪ እሙ አንብአ መሪር አልቦቱ ሞት ወሐዘን ሶበ ይትፌስሑ ጻድቃን ውስተ ገነት አልቦቱ ሞት ወሐዘን ወሶበ ይከፍሎሙ ላጥአን በዕለተ ሰንበት አልቦቱ ሞት ወሐዘን ወሶበ ትወርድ እምሰማይ ጽዮን ስርጉት ከመ መርዓት አልቦቱ ሞት ወሐዘን ዘኢይመውት ሞተ ሃሌሉያ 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 አልቦቱ ሞት ወሐዘን ቦቱ ሞት ሃሌሉያ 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 አልቦቱ ሞት ወሐዘን ወኮርዎ
ርእሶ በዕለት አልቦቱ ሞት ዋት ረገዝ ወገቦ በኩናት አልቦቱ ሞት ወሐዘን ወጾበት በኪ እሞ አድአ መሪረ አልቦቱ ሞት ወሐዘን ሶበ ይትፌስሑ ጻድቃን በውስተ ገነት አልቦቱ ሞት ወሐዘን ወሶበ ይከፍሎሙ ለኃጥኣን በተሰጠት አልቦቱ ሞት ወሐዘን ወሶበ ትወርድ እምሰማይ ጽዮን ስርጎትከ መምህራን አልቦቱ ሞት ወሐዘን ዘኢይመውት ሞት ንዑንሁር ሀበ ሰቀልዎ ንዑንሁር ሀበ ቀበርዎ ንጉሰ ሰላም ክርስቶስ ትንሣኤሁ ገብረ በሰንበት በከመ ይቤ በነቢይ ይሰየጥኖት ክቡር ለሰላሳ ብሩር ንዑር ሀበ ሰቀልዎ ንዑር ሀበ ቀበርዎ ንጉሰ ሰላም ክርስቶስ ትንሣኤሁ ገብረ በከመ ይቤ በነቢይ ይሰየጥኖ ክቡር ለሰላሳ ብሩር ተሰሃልከ እግዚኦ ምድረከ ሃሌሉያ ተሰሃልከ እግዚኦ ምድረከ ሃሌሉያ ንዑንሁር ሀበ ሰቀልዎ ተሰሃልከ እግዚኦ ምድረከ ሃሌሉያ ንዑንሁር ሀበ ሰቀልዎ ንዑንሁር ሀበ ቀበርዎ ንጉሰ ሰላም ክርስቶስ ትንሣኤሁ በሰንበት በከመ ይቤ በነቢይ ይሰየጥኖ ክቡር ለሰላሳ ብሩር ሃሌሉያ ሰቀልዎ ማእከለ ክልኤ ፈያስ ወቆርዎ ርእሶ በዕለት ረገዝዎ ገቦሙ በኩናት ዓመት ሣልስት ዕለት ሞት ገብረ እንተ
ትንሣኤ በሰንበት ሃሌሉያ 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 አልቦቶ ሞት ወሐዘን ወኮለኮ ርሶ አልቦቶ ሞት ወሐዘን ረከዝዎ ገቦ ዊናት አልቦቶ ሞት ወሐዘን ወሶበ ይትበኪ እሞ መሪረ አልቦቶ ሞት ወሐዘን ሶበ ይትየስሖ ጻድቃን ውስተ ገነት አልቦቱ ሞት ወሐዘን ወሶበ ይከፍሎሙ ለኃጥኣን በዕለተ ሰንበት አልቦቱ ሞት ወሐዘን ወሶበ ትወርደ እምሰማይ ጽዮን ስርጎት ከመ መዓት አልቦቶ ሞት ወሐዘን ዘይመውት ሞተ ተነሳክ እግዚኦ ምሕረከ ሃሌሉያ ንኦን
ኦኔ ሆረ ሀበ ቀበርዎ ንጉሠ ሰላም ክርስቶስ ትንሣኤዎ ገብረ በሰንበት በከመ ይቤ በነቢይ ይሰየጥኑ ቸቦር ለሰላሳ ብሮር አርየነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሎ ማይከልክሞ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ኮን። መዝሙርና አምላኽና መዝሙር መላእክቲ ተቀበልካ ተቀበለልና። ትሕጂ እነርጎ መስዋዕቲ ድማ አምላኽና ኣብ ቅድሜኻ ቅቡልን ስሙርን ንስኻ ትሕጎሰሉን ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ነብሳታ ግብርቲ ከዋይማቲከ ገብረ እግዚአብሔር ወለተ ሃይማኖት ፌበን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ሕዙናን ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና። ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናለዎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን። ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ። ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ኣተሓወይ ኣብዚ ልቦና ዝኹን
ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማይ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕድ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርሳኸው እዚኣን ቤተ ክርስቲያነይ ካህንፃየ ናይ ሰላፍ ደገታት ከጥፍእዋን ከናብፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕከ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብዓይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብዓይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሕኦም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሓና ናፃ ዝወፃና ንግበረና። ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ። ኦ ጎይታ ኣይርፍ ነብሲ ኣቡነ አንጦኒዮስ ምፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቅድስ ቤተ ክርስቲያንካ ቀይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዓዮም። ኦ ጎይታ ብቁና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳታ ኣግብርቲከ ኣይማቲከ ገብረ እግዚኣብሔር ወለተ ሃይማኖት ፍየበን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ውዓልን ኣይምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና። ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاخ منفس قدس بأغاب سمايات وريدو نزم سوعت زللان زقدسلان زعل زياخ ندي تفرحيا ذا سعد زيا كندي تزمم يا سلام إزيابيهر مساين مسكلكم من انتو قولو بسمنان بفرهاتن قومون صليو يفعلتني نور حزبون كل ذكر لا صدق صادق يا كبر يا يوسف ونيقوديموس كنزوا لا يسوس بسنونا لا تتسع إقوتان بمن كرين عادي وثم صاب وركن صوه انت وسيت مناه بس ورد سمايات وحايه وكل عالم ጌታ ነዚ ቁርባን እዚ ንኣኻ ንዘቕረቡን ምእንቶኦም ንዘምፁን ዘክር ንኩሎም ኣብ ሰማያት ዘላ ዓፅበ መሃቦም ብዝበለፀ ድማ ብዛዕለ እዚኣ ናባኻ ንዘምፃልካ ባርኻ ተቐበለሉ ቁርባን ኣቤል ፃድቕን መስዋእታ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግህርን ዝኾነ ናይ ባሮትካ እማኦም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስምካ ኣምድር ከም ዘሎ መንግስትኻ ዘክሮም በዚ እውን ዘለኣለማ ይትሕደጎም ኦጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእኹነኒ ኣይትግደፈኒ ኣምላኸይን መድሓንየን ኢኻ መሸለል ኣይትበለኒ ኣውሎጆ ጭርዮስ ኢየሱስ ክርስቶስ ወዲ ሕያው እግዚኣብሔር አጊዮስ ማንጦስ ባልማመጦን አላቲኒኒ አሜን ክርስቶስ አምላኽና እዚ ህብስ እዚ ንስርየት ኃጢአት ዝኻ ክኸውን ብሓቂ ብየማን ከዓተ ብኢድካውን ባርኽ ብሓይልኻ ቅድስ መንፈስካ ኣጽንዕ እዚ ህብስ እዚ ንስርየት ኃጢአት ዝብኻ ይኹን ክርስቶስ አምላኽና ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብፍትፍታን ብሽቱን ከም ዝጎነዘኸምኹም ሰመርካሎም ከማቶም ንዓና እውን ስመረልና አሜን። ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቁርባን አቤል ተቀበልካ ናብ ውሽጢ መርከብ ንአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብ ደብረና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡውን ቅዱስ ስምካ ዘቕረቦ ናይ ሓጢ ባርያኸ መባኡ ተቐበል በጂ ሓጢአት ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ለመን ኩሉ ሰዓን ዘለዓለም ዓለም አሜን። እግዚአብሔር ጉሳዩ ዝጎለኒ የለን ኣብ ልሙሻሃ ይወለኒ ናብ ዝዓረፈሉ ማይ ምራሃኒ ንሱን ነፍሰይና የዳ ምንቱ ስሙ ኢሉ በመንገዲ ጽድቂ ይምራሃኒ በትርሃን ምርኩስ ካንጽናኒ እዩ ብርባርባ ድነሞንተ ኳንተ ከድኩ
ንስኻ ምሳይኻ መኩፋይ ፍረንየ ንስኻ ኣብ ቅድሚ ገጽ ጸላተይ ማዲ ትስራለ ጽዋዕ ምሉእ ይጀብራባሎ ባኪ ሳልን ምህረትን ብኩሉ ዕድመይ ክሳብን እየን አቤት እግዚአብሔር ንዘላለም ክነብር እየ ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎሚ ኩሉ ሰዓት ንዘላለም አለ አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐርሙን ከምኡ ግበሮ ሕጂ እውን ባርኮ ንፀሃየውን ኩሉሳን ይወስድ ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሁን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታየን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዲቕን ናይ ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ናብስና ንደገና መንግስትን ሓይልን ክብርን ንዘለዓለም ኣልከም ኦ እግዝእቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ንናኸል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኺ ካብ ንእስቲ ብሩኽቲ ኢኺ ፍረቀርጽኹም ብሩኽ እዩ ኦም ለትጸጋ እግዚአብሔር ምሳኺ እዩ ኦፍስይ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብ ዘለናዮ